سولوس 24 تحساس 2019 درو بعلدت فرنجي سلامتنا يبصحكم كبرات تخطاتلتنا نلومي ابيت حستو مدبنا كاب حدا تخطات لمستيات بيتنا كاب شودن استلاكلنا فيديو انا خنقرب لكم سنه مكتتال سلام املاح مساكم يكون ابرحون قربان تركبو ايرتراون كما يلهم ኣነ እግዚኣብሔር ይመስገን ጽቡቕ ኣለኹ ንስኹን ጽቡቕ ንኽትሉ ትምኒተይ እዩ ርሑስ ቅንያት ልደትን ሓድሽ ዓመትን ክኾነልና እናተመነኹ እቲ ኩሉ ዝኽእል ኣምላኽ ሰላሙ ከውርደልና ናይ ስደት ግዜና ዝሓፅረሉን ጥዑም ወረ ሰላምን ፍቕርን ስኒትን ዘለዎ ዓመት ብልፅግናን ምዕባለን ይግበረልና በዛ ከይሓበርካ ፍረ ኣይርከብን እዩ እትብል ንሎሚ ዘዳለኹዋ ሓፀር ቪድዮ ምሳኹም ክፀኒሐ ሰናይ ምክትታል ቀደም ዝነበሩ ኣቦታትናን ኣያታትናን ዘጥሕና ክቡር ሕብረትን ሓደነት ዝሕመረቶ ክቡር ባህልን ነዚ ክብርታት ዝዝዕቀብ ሓደን ሓደ ከይብደልሞ ሓድሕዶም ከይብተን ዝመርሖም ፅፉፉን ወረጃን ሕግን ወግዕን ማለት ሕጊ እንዳባ ነይርዎም ብምክባር ከዓ ንሓድሕዶም እናተሓገዙ ብሰላም መቕረት ዘለዎ ምንባር ይነብሩ ነይሮም እዚ ከምዚ ዝበለ ወለዶ ብብዙሓት ገዛእቲ ግዜኡ እሞ ክፈለዩ ወግን ኣይከኣሉን መቕረት ዝነበሮ ብሰላም ሓቢርካ ናይ ምንባር ሓድነቶም ከዓ ከድ ፍሮም ኣይከኣለን ብሳላ ተሪር ሓድነቱ ከዓ ክብረታቱና ፅኖቱን ጭቢጡ ንዓና ዝሓድሽ ወለዶ ኣረኪብና ድሕሪ ዝወለዶ እዚ ማለት ድሕሪ ናፅነት ክሳብ ሕጂ ግዜ ዘሎ ግን ናይ ኣነባብራ ስርዓት ከትሕዞ ዝኽእል ቋምን ስርዓትን ኣጉዲሉ ብፖለቲካ ሃይማኖት ኣውራጃ ዓዳዊ ዝኣመሰለ ፍልይን ስደትን ሓያል ዝፀቕጠሉን እዋን ተቐልቂልና እዚ ከምዚ ዝኣመሰለ ምፍላይ ውፅኢቱ ፍሉጥ እዩ ምናልባት ንገለ ውሑዳት ሰዓት ከረብሕ ይኽእል ይኸውን ንኹሉ ሕብረተሰብን ህዝብን ግን ሰላም ምስኣን ኣገርግር ውድቀትን እዩ ኩሎም ገዛእቲ ስርዓታት ዝጥቀመሉ ሜላ ከዓ ምፍላይ እዩ ከምዚ ዓዲማ ክትቕሶ ፅናሕኹ ብፖለቲካን ሃይማኖትን ካልእን ኣብ መንጎ ህዝቢ ፅልኢ ይሕድሩ ዝሓበረ ህዝቢ የውድቖም ንሓድሕዱ ዝባላላዕ ህዝቢ ከዓ ንኽረግፁ ዕድል ይህቦም ኣብ ምሕባር ዓወት ኣሎ ምስ ሓበርካ ብሉፅ ሓሳብ ይርከብ ኣብ ሕብረት ምትሕጋዝ ኣሎ ምስ ሓበርካ ሓይሊ ይርከብ ሞ ተድምዕ ዝሓበረ ሓፋሽ ዝዓግቶ የለን ፈትሊ ሓቢረን ተሪር ገመድ ይሃንፃ በበይንን ሃማ ከፅንዓ ዘይክእላ ዝነበራ ሓቢረን ግን ኣንበሳ የውደቓ ኣብ ዓለም ባህርያዊ ሽግራት ከም መግዛእቲ ምፍላይን ህውከትን ድኽመትን ስደትን ጥሜትን ካልእን ከጋጥም ንቡር እዩ ንዝኾነ ዘጋጥም ሽግራት መፍትሒ ዝኸውን ከዓ ምሕባር እዩ ታሪክ ናይ ዝሓለፈ ፍፃሜ ናይ ሎሚ ትምህርቲ ንመጻኢ ከዓ ውሳነን ተመክሮን ክንወስደሉ ዝሕግዘና ዓውደ ትምህርቲ እዩ እምበኣርከስ ንሎሚ ታሪክ ተወኪስና ኣብ ዓለም ብሳላ ተሪር ሓድነቶምን ሕብረቶምን ንዝገጠሞም ዓበይቲ ሽግራት ስዒሮም ዝደመቑን ዝተዓወቱን ህዝቢ ንመልከት ሲንጋፖር ኣብዚ ሕጂ እዋን ክትሪኦም ቅድሚ ኣስታት 45 ዓመታት ብድኽመት ዝተጠላቀዩ ህዝቢ እዮም ነይሮም ክትብል ምእማኑ ዘፀግም እዩ እቲ ሽግር ዝወፀ ናይ መስሎምን ነይሩ ብ1963 ካብ መግዛእቲ እንግሊዝ ነፃ እኳ እንተኾነት እንግሊዛውያን ግን ሲንጋፖር ድኻን ንእሽትን ሃገር ስለ ዝኾነት በይኖም ከም ሃገር ክቆሙ ኣይክእሉን እዮም ኢላ ምስ ጎረቤቶም ማሌዥያ ብፌደሬሽን ቁሪናቶም ከይዳ ድሕሪ 2 ዓመት ግን ኣብ 1965 ብዝነበሮም ናይ ፖለቲካዊ ስነ ሓሳብ ፍልሊ ሲንጋፖር ውን ብዝነበራ ዋሕዲ ባህርያዊ ፀጋን ድኽነትን ማሌዥያ ካብኦም ተፈልዮም እናቶም ሃገር ከቕሙ ኣወጀትሎም ሲንጋፖር ካብ ማሌዥያ ተፈልዮም ዝነበሮም ድኽነት ጥራይ ከይኣክል ከዓ ካብ ዝተፈላለዩ ሃገራት ማለት ካብ ቻይና ህንዲ ካልኦት ሃገራት ኤሽያን መበቆል ዘለዎም ሕብረተሰብ ስለ ዝነበሩ እውን ከቢድ ናይ ዓለት ሃይማኖትን ፍልልያቱን ነይርዎም ዝነበሮም ኣማራፂ ውሕድ ነይሩ ወይ ተፈላለዩካ ብክርክርን ድኽነት ሓቢርካዮ ምንባር ወይ ሓቢሮም ንሽግሮም መቀላሲ ለይትን መዓልትን ፅዒሮም ተሳንዮም ሓቢሮም ኣብ ሓፂር ግዜ ንሽግራቶም ከም ጨርቂ ኣብልዮም ጠቕሊሎም ይሕፎሞ ኣብዚ ሕጂ እዋን ወርቂት መስል ሃገር ገይሮም ካብ ዓለም ካብተን ዝሃብተማ ክትከውን ኣብቂዮማ እስራኤላውያን እውን ካብ ኩለን ጎራበቶምን ብዙሓት ሃገራት ዓለምን ተነፂሎም ኣብ ፍቕል ሃገራት ብስደት ፋሕ ኢሎምሉን ይጋፍዑን ይፀንቱን ኣብ ዝነበሩሉ ግዜ ቀንዲ ምስጢር ዓወቶምን ዝሕጂ በፂሖሞ ዘለዉ ከም ፀሓይ ኣብ ዓለም ክበርቁን ዝኽኣሎም
ምስጢር ዝሕኳ ክህሉ ዝኽእል እንተኾነ እቲ ቀንዲ ግን ምሕባሮምን ኣብ መንነቶም ዘለዎም ክብርን እዩ። ኣብ ዝተፈላለዩ ኩርናዓት ዓለም ኮይኖም ብስምረት ስለ ዝሓበሩን ብናይ ሓባር ፅኑዕ ዕላማን ነቲ ዝገጠሞም ሽግር ስለ ዝገጠሙን ተሪር ሓድነቶም ኣብ ዓለም ስለ ዘመስከሩን ሎሚ ከም ክቡር ዕንቂ ዲያመንት ከቢሮም ይነብሩ ኣለዉ። ህዝቢ ኤርትራ ንናፅነት ዘካይሮ ቃልሲ እውን ሳላ ዝነበሮ ተሪር ሓድነትን ሕብረትን ማለት ክርስትያን ሙስሊም ደቂ ኸበሳ ደቂ ዋላ ኣወዳ ተዋልድ ዓብዪ ንኡሽተይ ህዝቢ ሰራዊት ዝተምሃሩ ዘይተምሃሩ ኣብ ሃገር ዝቕመጡ ኣብ ወፃኢ ዝነብሩ ኩሉ ብሓደ ትርግታ ልቢ ስለ ዝሓበረን ዝሰመረን ዘይነቕነቕ ናይ ሓባር ዕላማ ስለ ዝሓዘን ንመግዛእቲ ስዒሩ ኣብ ዓለም ከም ፀሓይ በሪቑ ነቲ ዝተረፎም መናፅ ሃገርን ካብ ድኽነት ምግልጋልን ገስጋስ ንምዕባለን ግን ከምቲ ዝድላ ይነበረን እኳ ደኣ ብስደት እትላ ሃገር ኮይና መብዛሕትኡ ኣፍራይ ዜጋ ዝኾነ መንእሰይ ተሰዲዱ ተሰዲዱ ጥራይ ከይኣክል እውን ብዝተፈላለዩ ፖለቲካን ሃይማኖትን ተፈላለዩ ኣብ ክንዲ ንፀገምና ሓቢርና ንስዕሮ ኣብ ዕንክሊል ብዘይለውጢ ንነብር ኣለና። ነቲ ዝነበረ ፅቡቕ ታሪክ ዝህስስ እዩ። እዚ ከዓ ጠንቁ ፍሉጥ እዩ። ኣብዚ ሕጂ እዋን ዘሎ ሽግራት ሃገርናን ህዝብና እውን ነተን ናይዘን ሃገራት ዝመሓስል እዩ። መንእሰያት ኣብ ትሕቲ ስድሮኦም ብስነ ምግባር እናተኸስከሱ ክምሃረሉ ዝግባእ ግዜ ኣብ ዓድጓና ተፅበይቲ ቁሩብ ቁራቦን ዘየድሊ ወልፍታትን ወዲቖም ፅልልግ ዝበለ መጻኢ እናማዕደው ይጓዕዙ። ሃገር ዘውሓሲ ጅባኖ ከዓ ፍረቃልሶም ዲሞክራሲ ስለ ዝሓተቱ ሂወቶም ኣብ ማእሰርቲ ክበሊ ካብ መጀመርታ ናይ ሰውራ ወስኪሶም ህዝቢ ኣንቂሖም ኣሕቢሮምን ዝተቓለሱ ንዘውሓስዋ ሃገር ከየዝተማቐሩ ኣብ ስደት ክነብሩ ህዝብን ስድራ ቤታትን ከዓ ከም ኣራዊት በረኻ ዝኣተወን መጓሴ ክበታተና ዝወለዱ ዘዕረፎም ክስእኑን ብፅምዋ ክነብሩን ከም ኣብ ዘመነ ባርነት ዝነበረ ግዜ ህዝቢ ብግዱድ ኣመራርሓ ውዝእኻ ኬርካ ክተንብሮ ነፃ ናይ ህይወት ምርጫ ክስእን ንዘስተውዕል ክቢድ እዩ። ነዚ ነገራት ዝክንኣሊ ክንሓብር የድልየና ዘሎ ምፍልያት ጠቕሊልና ክንኣልዮ ውድባት ምብዛሕ ሕጃይ ግዜኡን እዩ። ኣሜሪካ ርእስቲ ሓይሮም ክትከውን ዘብቅዓ ሕብረቶም እዩ ኣስታት 50 ስቴትስ ኣብ ሓደ ስለ ዝሓበራ ኣብዚ ዓባይ ሃገር እዚኣ ገለ ንኣሽቲ ፓርትታት እኳ እንተለዋ ክልተ ዓበይቲ ፓርቲ ጥራየን ዘለዋ ዲሞክራትስ ኤን ሪፖብሊካን ኣብዘን ነብረለን ዘለና ሃገራት ኤውሮጳ እውን ተመሳሳሊ ከም ኣብነት ንምዕዛብ ዝነብረላ ዘለዉ ሃገረ ሽወደን ከባቢ 7 ዝበፅሓ ፓርትታት እኳ እንተለዋ እተን ፓርትታት መምሰማዕን ስነ ሓሳብ ዘለዎን ብሓደ ይሓብራ የማናይ ፀጋማይ ማእከላይ እናበላ ከዓ ዳርጋ ናብ ሰለስተ እንዲ ዝፀርያ ናይ ደለይቲ ፍትሒ ኣብ ወፃኢ ዝነብሩ ኤርትራውያን ግን ብዙሓት ፓርትታት ካብ ማዓልቲ ማዓልቲ እናተፈናጨላን እናበዛሓን ይመፃ ምኻእ ተጋራጫ ወስነ ሓሳብ ዘለዎን እዚ ምቋም ዘይኮነ ብኢንዳይረክት ማለት ብተዘዋዋሪ ንህግደት ምደጋፊ እዩ። ፓርትታት ምብዛሕ ኣብ ግዜ ሰላም ንምዕባለ ኣብ ትግስግሰሉ ንምሕደራኻን ዲሞክራስን ንምዕባይ ኣድላይ ክኸውን ይኽእል እዩ። ኣብዚ ዘለናዮ እዋን ግን ብሓደ ሃገራዊ ውህደት ዘተ ሓድነት ዕላማ ምትእኻብ እዩ ዘድሊ እዚ እንተተገይሩ ፅቡቅ ሓሳብ ክርከብ እዩ። ብሓይልን ቁጠባን ክትዓቢ እውን ዝፀግማ ኣይኮነን። ሓይልን ቁጠባን ውህደትን እንተልዩ ከዓ ንህግደፋ ኣይኮነን ካልእ ክትኣሊ ዝፀግማ ኣይኮነን። ኣይፓክ ኣብ ኣሜሪካ ዝቕመጡ ናይ ኣሜሪካ ዜግነት ዘለዎም እስራኤላውያን ውድብ እዩ። እዚ ውድብ እዚ ሓያል ኣቋማን ውህደትን ዘለዎ ዝምድና እስራኤልን ኣሜሪካን ኣብ ምሕያል ፀጥታ እስራኤል ብደገ ከጋጥማን ዝኽእል ተፃብኦ ምሕላው ንህዝብን መንግስትን እስራኤል ብቁጠባን ፀጥታውን ምሕጋዝ እዩ። ብሓደ ስለ ዝሓበሩን ብቐፃሊ ዘተ ውህደትን ኣብዚ ሕጂ እዋን ብቁጠባን ሓይልን ከም ሓደ ድልዱል መንግስቲ ኣቋማ ሒዞም ንእስራኤል ድርዒ ክኾንዎ ዝኽኣሉ እዮም። እዚ ከዓ ውፅኢት ተሪር ሓድነቶምን ሕብረቶምን እዩ። ኣብ ዋሽንግተን ዲሲ ዝተኻየደ ምትእኽኻብ ኤርትራውያን ናይ የኣክል ሲምፖዚየም 2019 ከምኡ እውን ኣብ ሎንደን ዝተኻየደ ኤሪትሪያን ፎካስ ብዝብል ዝፍለጥ ብዙሓት ዓበይቲ ምሁራት ዝሳተፈ ዋዕላ ኣብ ዓበይቲ ሽግራት ሊብያን ካልእን ዝርከቡ ኤርትራውያን ንሽግራቶም ማሕበረሰብ ዓለም ንምብፃሕን ቆልሓታት ክግበረሎምን ምስ ከም ኤውሮፕያን ዩኒዮን ዝኣመሰሉ ዓበይቲ ማሕበራት ምዝታይን ዲፕሎማሲ ምግባርን ኣብዛ ዓመት እዚ ዝተኻየሉ ዓበይቲ ንጥፈታት እዮም። እዞም ከምዚ ዝኣመሰሉ ኣብ ፅቡቕን ውፅኢት ዘለዎን ኣካይዳ ዝኸዱ ዘለዉ ምትእኻባት ብዙሕን ተደጋጋሚ ዘተን ቀፃሊ ርክብን
ህዝቡ ብዝለዓለ እንተተሓዊሱ ርግፀኛ ልክዕ ከም ናይ ኤፓክ ሓይልን ቁጠባን ዓቕምን ኣቃወማን ክሕዝ ከም ዝኽእል ከም ኣብ ስእሊ ንዕዘቦ ዘለና ሕብረት ዘይብሎም ብናይ ግዛእ ርእሶም ኣገባብ ዘይብሉ ኣመራርሓ ዝጓዓዙ ማናጀራት ናይ ምቅድብ ኣቦር ንሓደ ዕላማ እናሰርሑ ብዘይ ምሕባሮም ኣብ መወዳእታ ክጋጣጠም ኣይከኣለን ኣንፍቱ ተሰሓይቱ ጉድለታቶም ንምሽፋን ከዓ ኣብ ዝኸፍአ ምስሓብ ክወድቁ ኽኢሎም ምስኪን ህዝቢ ኣብ ትሕትኦም ዝሰርሑ ከዓ ኣብ ተስፋ ምቑራፅን ምቁዛምን ኣውዲቐሞም ሓሳባት ተማቒሎም ብሓባር ሃንዲሶም ብስምምዕ ብሕብረት እንተዝሰርሕዎ ግን ኣብ ሓፂር ግዜ ብትሑት ወፃእን ብዓባ ዓወትን ዛዘምዎ ወዲ ሰብ ብተፈጥሩ ዝተፈላለየ ዓይነት ፍልልያት ኣረኣያን ኣተሓስባን ዘለዎ እዩ ገለ ናቶ ቕኑዕ ስለ ዝኾነ ናይ ካልእ ከም ጌጋ ይሓስቦ ናትካ ቕኑዕ ናይ ካልእ እውን ጌጋ ማለት ግን ኣይኮነን እቲ ዘገድስ በየን ወገን እትርዮ እዩ ከምዚ ዓይነት ፍልልያት ስለ ዘለዎ ኸ ኣብ ዝነብረሉ ከባቢ ወይ ሕብረተሰብ ገለ ብፅቡቕ ገለ ብሕማቕ ነቲ ሕብረተሰብ ዝፀሉ ኣብ ሓቢሩ ዝነብረሉ መሬት እውን ገለገለ ዝርገታት ዘጋጥሞ ከምኡ ስለ ዝኾነ ከዓ ሓቢሩ ክነብረሉ ዝኽእል ንዝተፈላለየ ሓሳባት ጠርኒፉ ናይ ኣነባብራ ስርዓት ከትሕዞ ዝኽእል ሕግን ባህልን ኣብ ዓለም ቀይሙ ፅቡቕ ሕግን ፅቡቕ ባህልን ስነ ምግባርን ሕብረትን ዘይብሉ ህዝቢ ሓቢሩ ብሰላም ክነብር ፍፁም ዘይከኣል እዩ ንፍልልያትካ ከም ፀጋ ተቐቢልካ ንሓድሕድካ ምክብባር ሰላምን ሓድነትን ከምፅእ ዝኽእል እዩ ንፍልያትካ ከም ጠንቂ ወሲድካ ክትፃረፍ ኣብ ናሕድሕድካ ክትባላልዕን ምንባር ግን መርኣየ ዓብ ደኽመት እዩ ኣብ መወዳእታ እውን ሒዝካ እዩ ዝፀድፍ ስለዚ ነገራት ብኩሉ ዓይነት ወገናት መርኣዮምን ምስ ካልኦት ብህድኣት ምዝታዮምን ኣብ ምርዳእን ምሕባርን ከብፅሓካ ዝኽእል ናይ ዓወት መንገዲ ሜላ እዩ ክቡር ሰብ ክቡር ሓሳብ ይሓስብ ኣብ ክቡር ነገር ከዓ ይፀንዕ ክቡር ሓሳብ ምሕሳብ ኩሉ ግዜ ኣብ ክቡር ነገር እዩ ዘንብረካ ስለዚ ክቡር ሓሳብ ብምሕሳብ ብሰላም ብፍቕርን ምክብባርን ምሕበር ከይሓበርካ ሓይልን ሓሳብን ክእከብ ኣይከኣልን ከይሓበርካ እውን ክትዘራረብ ኣይትኽእልን ከይተዘራረበካ እውን ሽግራትካ ምፍታሕ ኣይከኣልን እዩ ሽግራትካ ከይፈትሓካ ከዓ ሓቢርካ ብሰላም ምንባር ኣይከኣልን ሰላም እንተዘየለ ከዓ ጎነፅ ክመፍትሒ እዩ ዝመስል ሳዕምያናት ጎነፅ ከዓ ምፍብሳስ ደም እዮም ከምዚ ኣብ ዝሓለፈ ቀረባ እዋን ኣብ እስራኤል ክንዕዘቦ ዝቐነና ሕማቕ ታሪክ ዓብዪ ናይ ህይወት ክሳራ እዚ ከዓ ውፅኢት ድኹም ሓሳብ እዩ ድኹም ሓሳብ ከዓ ውድቀት እዩ ዘምረካ ኣብዚ መዕቡል ዘመን ንሽግራቱ ብጎነፅ ክፈትሕ ዝሓስብ ምናልባት ብድንቁርነት ዝተጠቕዐ እዩ እምበር እንስሳታት ኳነቲ ንውልቀን ናይ ምብላዕ ባህርያትን ገዲፈን ንዝረኽብኦ ፀጋ ሓቢረን ብሰላም ክጥቀማሉን ተሳንየን ዝነብራሉን ግዜ ኢና ዘለና ህዝቢ ሱዳን ነቲ ዘይደልዮ ናብ ከቢድ ቅልውላው ቁጠባ ዘእተዎ መንግስቲ ሱዳን ነበር ዑመር ኣልበሽር ካኣልዮ ከሎ ዝረኣዩ ውህደትን ሕብረትን ናይ ቀረባ ግዜ ተዘክሮ እዩ ኣብ ግዜና ዝተፈፀመ ታሪክ ብምዃኑ እውን ኩላትና ርእናዮ ኢና ደገፍቲ እውን ነይሮሞ እዮም ኣብ ዓለም ብፍላጥ ይኹን ብክፋእ ሓደ መንግስቲ ደገፍትን ተቃወምትን ከህልዎ ንቡር እዩ ኣብቲ ግዜ እቲ ደገፍቲ ዑመር ኣልበሽር ተቃወምቲ እባእ እናተባሃሉ ኣብና ሕዶም እንተዝተሓላለኹ ነቲ ዘምፅዎ ዓወት ኣይምረኸብዎን ዑመር ኣልበሽር እውን ብዘይ ስጋኣት ኣብ ስልጣን ሃለወ ሕጂ ደኣ መሰሎም ምስ ጭበጡ ኣብ ሃገሮም ሱዳን ዝነብር ዘሎ መንእሰይ ኤርትራ መሰሉ ጭውዮም ብመግረፍቲ ከም ኣራዊት ጭፍጭፎ ኣለዉ እምበር ዝዘበ ነገር እምቢጥ ዝበሃልሲ ከምዚ እዩ ወዲ ሰብ ብኣራይ ኣምላኽ ዝተፈጥረ ክቡር እዩ ኣብ ሃገሩ ይሃሉ ወይ እውን ከም ስደተኛ መሰላትን ፍትሕን ዘድልዮ እንተበደለ እውን ብምጭፍጫፍ ዘይኮነ ብሕጊ ክፍረድ ዝግብኦ እዩ ነብሲ ወከፍ ሃገር ወይ ሕብረተሰብ መንግስቲ ዝተክል ከዓ ነዚ መሰላት ዝሕልወሉን ብዲስፕሊን ስርዓትን ዘትሕዙ ሕጊ እናፅደቐ ንኩሉ ብማዕረ እናርኣየ ስታንዳርድ ዝኾነ ኣናብራ ንክነብር ዝገብሩ እዩ መንግስቲ ማለት ሓደ ኣብ ስልጣን ዘሎ ስርዓትን ህዝብን እዩ እቲ ሓደ ካብቲ ሓደ ተነፂሎም ኣይነብሩን እዮም ወይ ከም መንግስቲ ክቆሙ ኣይክእሉ ሓደ ኣብ ስልጣን ዘሎ ስርዓት ድምፅን መሰላት ህዝብን ዘይሰምዕ እንተኮይኑ መንግስቲ ዘይኮነ ገዛኢ ወይ ዲክታተር እዩ ኩሎም ገዛእቲ ወይ ዲክታተራት ህዝቢ ክሓበር ኣይደልዩን እዮም ምክንያቱ ህዝቢ እንተሓቢሩ ካብ ናቶም ንላዕሊ ሓይሊ ከም ዘለዎ ስለ ዝፈልጡ ንገዛኢ ወይ ዲክታተር ምድጋፍ ባርነት እዩ ንዝፀቕጠካን ንዝገዛእካን ኣይፋል ክትብል ከዓ ንመሰልካን ንፍትሕን ምቅላስ ስለዚ ኣብ ዝተፈላለዩ ኩርናዓት ዓለም ኣብ ሃገርና መሰላት ጎዲልና ኢልና ተሰዲድና ዘለና ኣብ ሱዳንን ሊብያን መከራ ዝወርዶም ዘሎ ኣሕዋትና
ብዓብኡ ካብ ኣምላኽ ምሕረትን ሰላምን ክረኽቡ እናጸለና ከምቲ ከይፃዕርካ ክንበር ዘይከኣል ከይሓበርካ እውን ናይ ሓባርዓወትን ፍረን ኣይርከብን እዩ። ስለዚ ንሕበር ኣብ ንብሩሉ ሃገር ብኮሚኒቲ ንጥርነፍ ብኮሚኒቲ ምጥርናፍ ኣብና ሓድሕድና ተመክሮታት ክንለዋወጥ ክንተሓጋገዝ ንደቅና እውን ባህሎም ንክላለዩን ክዕቅቡን ካልአን ዓበይቲ ረብሓታት ዘለዎ ኮይኑ ንኣብ ዝተፈላለዩ ሃገራት ዝቆማ ኮሚኒታት ዝጥርንፍ ብደረጃ ኤውሮጳን ኣሜሪካን እውን ሕብረት ግበር ምተኻእለ ዓበይቲ ወከልቲ ብምግባር ሕጋዊ ቅርፅን ኣቃውማን ጌርካ ከዓ ምስ ሰብኣዊ መሰላት ውድብ ሕብራት ሃገራትን ካልኦት ማሕበራት ዓለም ከም ማሕበር ስደተኛታት ዩንኤስሲኣር ብምረኻብካ ንዝወርድና ዘሎ ሽግራት ክነጉድል ከም ሕብረተሰብ መሰልና ክንረክብን ምተኸኣለ ኣዝዩ ሓጋዝ እውን ምኾነ ተዘይ ኮይኑ እዚ ብዝተፈላለየ ውድበይ ውደብካ ኣውራጃውነት ኣዳውን ካልእን እናበልካ ምፍላይ ኣብና ሓልሕርካ ምትህላኽ ምፅራፍ ምናዓቕ ካልእን ዝኣመሰሉ ውስራት ነገራት ኣብ ከምዚኦም ምንባር ግን ኮንቱ እዩ ውፅኢቱ ከዓ ድኻ ሕድገት መገዲ ዓወት እዩ። ፍቕርን ስኒትን ምክብባርን ኣምላኽን ሰብን ዝፈትዎ ፅቡቕ ጎደና ንብርሃንን ንምዕባለን። ስለዚ ንሓድሕድና ሕድገታት እናገበርና ንሳነ ክቡር ሓሳብ ንሕሰብ መታን ኣብ ክቡር ክንነብር ስለ ምክታልኩም የመስግን ምሳኹም ፅንሐኹ ሓውኹም ተስፋይ ካብ ሽወደን እየ ሰላም ወሰናይ ምንየልኩም እየቕንየለይ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራልወት እትቐርብ መደብ እያ ክፉቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣውኽ ግና መሰለይ ፍትሒ